راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو عزوز سلامتنا تقبلوا أو اشتهاجرن وطعن كوينكم نمدبات راديو إرنا تكتاتلو زخبركم سمعتنا نايلوم ربع 29 سنة كلتا شحن 20 زينا نهو فلما أرستاتو መንግስቲ ኢትዮጵያ ምስ ሓይልታት ትግራይ ንምዝታይ ዝውክሎ ሰባት መዚዙ ሰራዊት ሱዳን ኣብ አልፋሽጋ ኣብ ልዕሊ ዝርከብ ሰራዊት ኢትዮጵያ ወታደራዊ መጥቃዕቲ ከፊቱ አልሸባብ ናይ ሶማል ንጋዜጠኛታት ኢላማ ዝገበረ ናይ ቦምባ መጥቃዕቲ አካይዶ ሬዲዮ ኤረና ሬዲዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ ዕለታዊ ዜና ፌደራላዊ መንግስቲ ኢትዮጵያ ምስ ሓይልታት ትግራይ ዘተሰላም ንምክያድ ወከልቱ መሪጹ እታ ሸውዓተ ኣባላት ኮሚቴ ብምክትል ቀዳማይ ሚኒስተር ደመቀ መኮንን ከም እትምራሕ መንግስቲ ሃገር ኣፍሊጡ ቀዳማይ ሚኒስተር ኢትዮጵያ ኣብ መፈለምታ ናይ ዝሒዝናዮ ዘለና ወርሒ ኣብ ዝሃቦ መግለጺ ምስ ሓይልታት ትግራይ እትዛተይ ኮሚቴ ንምምራጽ ሕርያ ይካየድ ከም ዘሎ ምፍላጡ ይዝከር እዚ ዜና ናብ ስቱዲዮ ክሳብ ዝኣተወሉ ንምምራጽ ኣባላት ናይታ ኮሚቴ ብዝምልከት ብወገን ሓይልታት ትግራይ ዝተዋሃበ ምላሽ የለን እንተኾነ ላዕለዎት ሓለፍቲ ህወሓት ንዘተሰላም ቁርባት ምዃኖም ብ15 ሰነ ገሊጾም እዮም ኣብቲ እዋን ብፕሬዚደንት ኬንያ ኣብ ዝምእከል ዘተሰላም ንምስታፍ ናብ ናይሮቢ ከምርሑ ቁርባት ምዃኖም እዮም ገሊጾም እቶም ንፌደራላዊ መንግስቲ ኢትዮጵያ ክውክሉ ተመሪጾም ዘለዉ ኣባላት ምክትል ቀዳማይ ሚኒስተር ደመቀ መኮንን ሚኒስተር ፍትሒ ጊደውን ጢሞቴዎስ ኣመኻሪ ፀጥታን ቴክኖሎጂን ተመስገን ጥሩነህ ኣምባሳደር ሬድዋን ሁሴን ሓላፊ ወታደራዊ ድሕነት ሌተናል ጀነራል ብርሃኑ በቀለ ምክትል ፕሬዚደንት ክልል ኣምሓራ ጌታቸው ጀንበርን ኣምባሳደር ሓሰን ዓብዱልቃድርን እዮም ሰራዊት ሱዳን ኣብ ዞባታት አልፋሽጋ ኣብ ልዕሊ ዝርከብ ሰራዊት ኢትዮጵያ መጠነ ሰፊሕ መጥቃዕቲ ከም ዝኸፈተ ማዕከናት ዜናታ ሃገር ገሊፀን አሶሺየትድ ፕሬስ ብዘውፅኦ ሓበሬታ መሰረት ሰራዊት ሱዳን ቃላላባን ባርካትን እምባታት ተስፋይ ዳዊትን ዝተባህሉ ከባቢታት አልፋሽጋ ተቆጻጺሩሎ ሰራዊት ኢትዮጵያ 7 ወታደራት ረሽኑ ሬሳታቶም ብዘነውር መንገዲ ንህዝቢ ኸርኢ ውዒሉ ዝብል ክሲ ብመንግስቲ ሱዳን ድሕሪ ምውፅኡ ጀነራል ዓብደልፈታሕ አልቡርሃን ሕኖኦም ክፍደ ምዃኑ ቃል ድሕሪ ምእታዊው እቲ መጥቃዕቲ ተጀሚሩ መንግስቲ ኢትዮጵያ ነቲ መጥቃዕቲ ዘካየዱ ብረት ዝዓጠቑ ምልሻታት ደኣምበር ሰራዊት ኣይኮነን ክብል ድሕሪ ምጽናሕ 28 ሰነ ኣብ ዘውፅኦ መግለጺ እቶም ንመሬት ኢትዮጵያ ኣትዮም ዝበሎም ወታደራት ሱዳን ብሓይልታት ትግራይ ተሰንዮም መጥቃዕቲ ካይዶም ክብል ምላሽ ሂቡ ሚኒስትሪ ጉዳያት ወጻኢ ኢትዮጵያ እቲ ወጥሪ ብሰላም ክዓርፍ ዘሳሕብ ዘሎ ከባቢታት ከዓ ብሽምግልና ክፍታሕ መንግስቲ ሱዳን ካብ መጥቃዕቲ ክቆጠብ ፀዊዕሎ ወሃብ ቃል ሰራዊት ሱዳን ኣብ ዝሃቦ መግለጺ ነቲ ተሪፉሎ ዝበሎ ከባቢታት ክሳብ ዝቆጻጸሮ እቲ መጥቃዕቲ ገና ክቕጽል ምዃኑ ኣፍሊጡ ጀነራል አልቡርሃን ኣብ አልፋሽጋ ኣብ ዘስምዖ መደረ ንዛረበሉ እዋን ኣብቂዑ ሕጂ ብተግባር ሕነን ንፈድየሉ እዋን ይምባሉ ኣብዚ እዋን ዚ ናይ ዘተሰላም ኣንፈት ከምዘየለ ዘነጽር ክብሉ ዲፕሎማሰኛታት ይገልጹ ሓያሎ ውድባትን ሰልፍታትን ሱዳን ነቲ ኣብ ስልጣን ዘሎ ወታደራዊ መንግስቲ ዝቃወምዎ እኳ እንተኾኑ ነዚ ብሰራዊት ኢትዮጵያ ኣብ ልዕሊ 7 ወታደራዊ ሱዳን ተፈጺሙ ዝበሃል ቅትለት ግና ከም ዝኹንንዎ ዝሕብር መግለጺታት የውፅኡ ኣለዉ አልሸባብ ናይ ሶማል ንጋዜጠኛታት ኢላማ ዝገበረ ናይ ቦምባ መጥቃዕቲ አካይዱ ብመሰረት ማዕከናት ዜና ሶማል ዘርግሖ ሓበሬታ እቲ ኣብ ዞባ ሂራን ዝተኻየደ መጥቃዕቲ ክልተ ኣባላት ዓቃብ ሰላም ሰራዊት ሕብረት ኣፍሪቃን ሓደ ሰላማዊ ሰብን ተቐቲሎም እቶም ቀንዲ ኢላማት መጥቃዕቲ ዝነበሩ ጋዜጠኛታት ግና ብኸቢድ ቆሲሎም ብህይወት ከም ዝወፁ ተገሊጹ እቶም ኣባላት ናይታ ብመንግስቲ ሶማል እትውነን ሂርሸበሌ ዝተባህለት መደበር ቴሌቪዥን ኣብ ሆስፒታል ተዓቂቦም ሕክምናዊ ኣገልግሎት ይግበረሎም ምህላው መንግስቲ ሃገር ኣፍሊጡ ማሕበር ጋዜጠኛታት ሶማልን ካልኦት ሓያሎ ተጣበቕቲ መሰላት ሃገር ኣብ ልዕሊቶም ጋዜጠኛታት ዝተኻየደ መጥቃዕቲ ኮኒኖም ኣለዉ ጉጅለ አልሸባብ ሰራዊት ሶማል በዓቃብ ሰላም ሰራዊት ሕብረት ኣፍሪቃ ተሰኒዩ ኣብ ዘካይዶ መጥቃዕታት ከቢድ ክሳራታት ተሰኪሙ ካብ ሓያሎ ከባቢታት ይስሕብ ምህላው ብተደጋጋሚ ክግለጽ እኳ እንተጸንሐ ናይ ቃጸ መጥቃዕታት ቦምባ ካብ ምክያድ ግና ኣይዕረፈን ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬዲዮ ኤረና ሬዲዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ